ሰላም ከመይ ትኾኑ ዝኸበርኩም ተኸታተልትና ኣብ ውሽጢ ሃገርን ወፃእን ኮይንኩም መደባትና ንምክትታል ተዳሊኹም ተለኹም ከመይ ትኾኑ ንሎም መዓልትን በኣርከስ ከምቲ ልሙድ ሓደ ፍልይ ዝበለ ትሕዝቶ ናባኹም ከብሎ ኣቐዲመ ግን ነዚ ቻነል እዚ ሓደሽቲ ትኾንኩም ኣብ ህያብ ኢንተርቴይንመንት ሳብስክራይብ ብምግባር ንዓምዲ ዓንኬል ጥበብ ሳብስክራይብ ክትገብሩ ብትሕትና ይሓትት። ዓንኬል ጥበብ ንሎም መዓልትን በኣርከስ ኣድያለዮ ዘለኹ መደብ ወይ ድማ ትሕዝቶ ኢንተርቪው ስነ ጥበባዊ ንምዃን ዶ ዋላስ ብምዃን ዝብል ኣርእስቲ ናባኹም ሒዘ መፅእ ዘለኹ ዝተፈላለዩ ስነ ጥበባውያን ኣዛናይ ዕላላት ነካይድ ዘለና ሎሚ ኸ ሕጂ ኸ ሎሚ መዓልቲ ቀዳመይቲ ቅድምተይ ከምቲ ኣብ ኣድቨርታይዝ ነጊረኩም ነበርኩ ተዋሳኢት ሎሚ ነላልየኩም ጋሻ ፍሉጥን ህቡብን ስነ ጥበባዊ ንሎሚ መንእሰይ ዕዱም ሒዘልኩም መፅእ ኣለኹ ናይ ሎሚ ዕዱም ጋሻይ ሓደ ስነ ጥበበኛ እዩ ንሎሚ ኣብ ስቱድዮ ዓዲመዮ ዘለኹ ኣርቲስት ሓደ ስነ ጥበባዊ ዓዲመልኩም ዘለኹ ናይ ሎሚ ጋሻ ስነ ጥበበኛ ሎሚ ሓደ ስነ ጥበበኛ ዓዲምና ኣለና ጋሻና ስነ ጥበበኛ ብብዝሒ ኣብዚ ሕጂ እዋናት ዝተፈላለዩ ኢንተርቪዋት ይርአ ኣሎ ብዙሓት ስነ ጥበባውያን ኢና ባህልትን ስነ ጥበባውያን ኢና እንሰምዮም ሰባት ኣብ ኢንተርቪው ቀሪቦም ብዙሕ ናይ ኢንተርቪው ስራሕት ከቕርቡ ንዕዘቦም ኣለና ግን ስነ ጥበባዊ ስራሕቶም ንኸፍርዩ ናብ ህዝቢ ንኸላልዩ ዝሓለፈ ትሕዝቶኦም እንታይ ይመስል ዝሓለፈ ታሪኾም ከ እንታይ ይመስል ናብ ህዝቢ ኸላልዩ ናብ ኢንተርቪው ዝቐርቡ ስነ ጥበባውያን እቶም ልክዕ ሚዛኖም ዝሓለዉ ስነ ጥበባውያን ዶ ኣብ ኢንተርቪው ንሪኦም ኣለና ወይስ ንኻልእ ንሸፈጥ ወይ ድማ ንዕዳጋ ተባሂሉ ኢንተርቪዋት ዝካየድ ዘሎ ኢና ንርኢ ዘለና ማለት እዩ ኣስተውዒልሉ እንተደኣ ሃሊና ኣብዚ ሕጂ እዋን ብብዝሒ ኢንተርቪዋት ኣብ ዝተፈላለዩ ቻነል ወይ ድማ ኢንተርቴይንመንት ክዝርጋሕ ንዕዘቦ ኣለና ንምዃኑ ኢንተርቪው እንታይ እዩ ኣገዳስነት ናይ ኢንተርቪው ከ እንታይ እዩ ምስ ንብል ኢንተርቪው ክንብል ከለና ኣገዳስነት ናቱ ሓደ ስነ ጥበባዊ ነቲ ዝሓለፎ መስገደል ውረደ ኣብ ናይ ስነ ጥበባዊ ዕዩ ዝሓለፎ ንህዝቢ ንኸስተምህር ወይ ድማ ንህዝቢ ኣርኣያ ንኽኸውን ተባሂሉ ዝቐርብ እዩ እቲ ኢንተርቪው ሓፈሻዊ ኣገዳስነቱ ክግለጸሉ ዝኽእል ማለት እዩ ኣብ ሕጂ ዘለዉ ኢንተርቪዋት ግን ንኻልኦት ዝዓለሙ ኮይኖም ዝስምዑኻ ማለት ንቢዝነሳዊ መንገዲ ወይ ድማ ንናይ ንግዳዊ ስራሕቶም ንምስልሳል ዝግበር ዘሎ ኮይኑ ይስምዓኒ ማለት እዩ ኣርቲስት ናይ ሃገርና ብፍላይ ድማ ኣብዚ እዋን እዚ ኣብ ውሽጢ ሃገር ዝርከቡ ይኹኑ ኣብ ኣዲስ ኣበባ ካምፓላ ከምኡውን ኣብ ዝተፈላለዩ ወፃኢ ሃገራት ዘለዉ ኣርቲስት ብብዝሒ ኣብ ኢንተርቪው ክቐርቡ ንዕዘብ ኣለና እቲ ኣብ ኢንተርቪው ምቕራቦም ግን ኣገዳስነቱ ማዕረ ክንደይ እዩ ንንግዳዊ ስራሕቶም ተባሂሉ ዲ ዝመፅእ ዘሎ ወይሲ እቲ ሓቀኛ ናይ ብሓቂ ኢንተርቪው ክገብር ኣሎ ተባሂሉ እዮም ዝመፁ ዘለዉ እዚ ዘይተመለሰ ዘሎ ሕቶ እዩ ማለት እዩ እዚ ሕጂ እዋን ከዓ ልዕልቲ ብስነ ጥበባዊ ስራሕቶም እንረኽቦም ስነ ጥበባውያን ኣብ ኢንተርቪዋትን ኣብ ዝተፈላለዩ ሸዋትን እንረኽቦም ስነ ጥበባውያን እናበዝሑ ይኸዱ ኣለዉ ገለ ስነ ጥበባውያን ነዚ ኢንተርቪው እዚ ንስሙ መዕበይ ይጥቀሙሉ እዮም በቲ ዝሰርሕዎ ስነ ጥበባዊ ስራሕት ዋላ እኳ ምስ ህዝቢ ኸላልዮም ወይ ድማ ከውፅኦም እንተዘይከኣለ ብዝተፈላለየ መንገዲ ናይ ኢንተርቪው ወይ ድማ ሸዋት ብምግባር ግን ስሞም ከዕብዩ ንርኢ ኣለና እዚ ግን ክኸውን ዘይግብኦ ወይ ድማ እቲ ናይ ኢንተርቪው ዝበሃል ነገራት ወይ ገደብ ዝሓልፎ ክኸውን የኽእል ኣሎ ማለት እዩ ሓራይ በኣርከስ ሕጂ ድማ ክትንትኖም ደልዮ ዘለኹ ኣብዚ ሕጂ እዋን ዝፈርዩ ዘለዉ ኢንተርቪዋት ወይ ድማ ዝቐርቡ ዘለዉ ኢንተርቪዋት መበገሲኦም እንታይ እዩ ካብ ምንታይ ተበጊሶም እዮም እዞም ኢንተርቪው እዚኦም ዝካየዱ ዘለዉ ንዝብል ሓሳባት ገለ ቆንጫል ሓሳባት ናተይ ናባኹም ሰብ ከበድየ ማለት እዩ እቲ ብቐዳማይ ደረጃ ሰሪሐዮ ዘለኹ ዝተፈላለየ ኣርቲስት ቀደም ኣብ ስነ ጥበባዊ ስራሕቱ ብዙሕ ኣበርክቶ ወይ ድማ ብሉፅ ስራሓት ዝገብር ዝነበረ ኣብዚ ሕጂ እዋን ግን ካብቲ ስነ ጥበባዊ ስራሕቱ ተረሲዑ ወይ ድማ ጠፊኡ ይጸንሕ እሞ ዝተፈላለዩ ቻነላት ካልኦት ኢንተርቴይንመንትታት ድማ ነዚ መስሚዞም ንዓ ኢንተርቪው ግበር ብምባል ብምዕዳም ኣብ ኢንተርቪው ይቐርብ ነቲ ተረሲዑ ወይ ድማ ጠፊኡ ዝነበረ ሽሙ ብኢንተርቪው ገለቢልካ ንምዝኽኻር ዝዓለመ ሓደ ካብቲ ናይ ኢንተርቪው ናይ ሎሚ እዋናት ኮይኑ ንረኽቦ እቲ ብኻልኣይ ደረጃ ድማ ብዝተፈላለዩ ማሕበራዊ ሚድያታት ወይ ድማ ፌክ ኣካውንት ብምጥቃም ወይ ድማ ዝተፈላለዩ ኣክቲቪስት ስም ናይ ስነ ጥበባውያን ብምፅላም ወይ ድማ ሕማቕ ስሞም ከጸልሙ ይረኣዩ እሞ ነዚ ስም እዚ ንምፍዋስ ወይ ድማ ነዚ ስመይ እዚ ንኽተዓራሪ ተባሂሉ ዝግበር ኢንተርቪው እውን ኣሎ ሽመይ ብከምዚ ጸሊሙሎ እሞ ነቲ ጸለመ ስመይ መልሲ ክህበሉ እየ ብምባል ኣብ ኢንተርቪው ምቕራብ እውን ዝረአ ኣሎ እቲ ብሳልሳይ ድማ
ብዙሕ ስራሓት ሰሪሕካ ዘይክትወፅእ ትኽእል ኢኻ ብዙሕ ስነ ጥበባዊ ዕዮ ፍሪኻ ከምቲ ዝድለ ክኸደልካ ዘይክእል ክኸውን ይኽእል እዩ ዋላ ዝተፈላለዩ ብሉፃት ስራሓታት ብድርሰት ይኹን ብዳይሬክቲቭ ብደርፊ ይኹን ብሕደማ ናይ ግጥሚ ብትልሂት ይኹን ብዝተፈላለዩ ስነ ጥበባዊ ስራሓት ብዙሕ ብሉፅ ስራሕ ተበርክት እሞ ግን ከምቲ ዝድለ ኣብ ህዝኒ ሰማዒ ክበፅሓልካ ይከኣለን ስለዚ ካልእ ኣማራፂታት ብኢንተርቪው ኣቢልካ ነታ ስምቲኣ ንኸተናድያ ምፍታን እዚ ድማ ዘይ ብሉፅ ኮይኑ ኣነ ይስማዓኒ ካብቲ ኢንተርቪው ምግባር እውን ካልእ ኣማራፂታት ወይ ድማ በቶም ሒዝክዮም ዘለኻ ክሳብ በቶም ዓወታት ትጭብጦም ኣበርቲዕኻ ደኣ ክትሰርሕ ኣለካ እምበር ኣቋራጭ ናይ ኢንተርቪው መንገዲ ክትጥቀም የብልካ ንብል ማለት እዩ ኣብ ገለገለ እውን ኢንተርቪዋት ይካየዱ እሞ እቲ ኣብቲ ኢንተርቪው ቀሪቡ ዘሎ ስነ ጥበበኛ እቲ ዝህቦም መልሲ ወይ ድማ እቲ ዝህቦም ዘረባታት ንህዝቢ ሰማዒ ዘይስሕቡ ወይ ድማ ዘይምስጡ ይኾኑ ኣንታ ዝደኣ ኣብቲ ፊልም ባይሓይሽ ኣንታ ዝደኣ ኣብ ፊልም ክሰርሕ ከሎ ባ ጣቋ ዘለዎ ይመስል ኣብ ኢንተርቪው ምስ መፀስ ዘረብኡ ካብ ቁም ነገር ወፃኢ ይኾነካ ወይ ድማ መፀፀፅ በዚሕዎ ይበሃል ስለዚ ሓደ ኢንተርቪው ቁርጡ እውን ርእሱ ዝኸኣለን ክትብሎ ትኽእል ረዚን መልእኽቲ ንኢንተርቪው ዝበቅዕ ስራሕ ሰሪሕካ ኣለካ ዲኻ ንኢንተርቪው ክትገብር እንተደኣ ኮንካ ናብ ህዝቢ ሰማዒ ፊት ንፊቱ ኢኻ ተቐርብ ዘለኻ ንዕኡ ዝበቅዕ ስራሓት ከተቕርበሉ ዲኻ እዚኦም ክምለሱ ዘለዎም ሕቶታት ይኾኑ ማለት እዩ ስለዚ ኣንጻር ናይዚ እውን ኣብ ኢንተርቪው ክቐርብ እንከሎ ሓደ ስነ ጥበበኛ ብተዓዘብቲ እከለኮ ብጣዕሚ እየ ዝፈትዎ እከለኮ ብጣዕሚ እየ ዘድንቆ እከለኮ ብጣዕሚ በሊሕ በቃ ኣብ ኢንተርቪው ዝዛረቦም ቃላት በቃ መሬት ዘይዓልብዮም ይብል ይኸውን እዩ ግን ኪኖ እዚኦም ኣብ ኢንተርቪው ጥራይ ዲኻ እስኻ ባይታ ረኺብካ ትዛረበሉ ዘለኻ ስራሕካ ባዕለቲ ኣብ ኢንተርቪው ቀሪብካ ትዛረቦም ዘለኻ እኹል ዝኣኽሉ እኹላት ዝኾኑ በላሕቲ ሓሳባት የፈልፍሉ ድዮም እዚ እውን ክምለስ ዘለዎ ሕቶ እዩ ብብዝሒ ከም እንሪኦ ዘለና ኣብ ኢንተርቪው ቀሪብካ ንህዝቢ ከተስሕቕ ትኽእል ኢኻ ኣብ ኢንተርቪው ቀሪብካ ዘርባዕባዕ እናበልካ ንህዝቢ ከተብኪ ትኽእል ኢኻ ኣብ ኢንተርቪው ቀሪብካ ብዙሓት ውሽጣውያን ስምዒታትካ ከተውፅእ ትኽእል ኢኻ እዚኦም ስምዒታት እዚኦም ግን ማዕረ ክንድዮም ልቢ ተዓዘብቲ ዝስሕቡ እዚ ከዓ ክምለስ ዘለዎ እዩ ስለዚ እቲ ኮይኑ ዝስማዓና ኣነ ካብ ብተደጋጋሚ ኣብ ኢንተርቪው ምምፃእ ብዝተኽኣለ መጠን ብዙሓት ስራሓት ኣሕሊፍካ ወይ ድማ ኣፍሪኻ ነዊሕ ጉዕዞ ናይ ጥበብ ኣካይድካ ኣብ መጨረሽትኡ ድማ ሓደ ብሉፅ ዝኾነ ዕዮ ኣቕሪብካ ናብ ህዝቢ ኢንተርቪው ኢልካ ክትፅዋዕ እንከለኻ እቲ ዝበለፀ ክትፅዋዕ ጥራይ ዘይኮነ ጥበብካ እያ ድሕሪኡ ክትፅዋዓካ ብዘፍረኻዮም ስራሓት እቶም ስራሓትካ እዮም ናብ ኢንተርቪው ዝዕድሙኻ ኣብ ሕጂ ግን ኣነ ኢንተርቪው ክገብር ከምዚ ስራሓት ኣፍሪእኮ ከምዚ ገይረ እኮ ግን መን ይፈልጠካ ናብ ህዝቢ ክንደኦም ስራሓት ዋላ እንተቕረብካ ግን ውፅኢታውያንን ዕውታትን ድዮም እዞም ስራሓት እዚኦም እውን ክትምልሶም ዘለካ ካልኦት ነጥብታት ኮይኖም ስምዑኒ ስለዚ ሓደ ስነ ጥበባዊ ክፍቶ ክፅላእ ክድነቕ ወይ ድማ ክፈርስ ክዝከር ወይ ድማ ክርሳዕ በቲ ስነ ጥበባዊ ትሕዝትኡ ወይ ድማ ስነ ጥበባዊ ዕዮታቱ ደኣ ክኸውን ኣለዎ እምበር ኣብ ኢንተርቪው ብምቕራብ ክኸውን የብሉን ኣብ መደምደምታ ናተይ ሓሳበይ ዝኾነ ይኹን ስነ ጥበባዊ መምዘኒ ናቱ ዕዮታቱ ደኣ እምበር ኣብ ኢንተርቪው ብምቕራብ ወርፀፀፅ ስለ ዝበለ ባድላ ተኸዲኑ ፅቡቕ ተኸዲኑ ብሉፃት ኣዘራርባ ወይ ድማ ኣባህላታት እናቕረበ ንህዝቢ ስምዒታቱ ክፈራርቕ ዘይኮነ ስነ ጥበባዊ ዕዮታቱ እዮም ልቢ ተዓዘብቲ ከስፍርዎ ዝኽእሉ እሞ ኩልና ካብ ናብ ኢንተርቪው ምቅድዳብ እቲ ዝሓሸ ኣማራጭ ኮይኑ ዝስማዓኒ ነቶም ስነ ጥበባዊ ዕዮታትና ናይ ሃገርና ኤርትራ ስነ ጥበባዊ ፍርያትና ንምብራኽ ዝዓለመ ደኣ ክንሰርሕ ኣለና እምበር ናብ ኢንተርቪው ክንጓየ የብልናን ዝብል ሓሳቤ ኣብ መደምደምታ ከቕርብ ከም መርኣያ ናይ እዚኦም ኣዝዮም ብሉፃት ዓበይቲ ስነ ጥበባውያን ናይ ሃገርና ብሂወት ምስ ዘየለውን ብሂወት ዘለውን ብሉፃት ኣብነታት ክጠቅስ ክፍትን እዩ አንኬል ጥበብ ብቀዳማይ ደረጃ ከም ኣብነት ዝጠቕሶ ከም ደራሲ ዳይሬክተር ገጣሚ ናይ ሕደማ ዘያሚ ብዙሓት ትረኻታት ኣብ መፅሓፍ ተኸታተልቲ ሾርት ሙቪ ይኹኑ ክሳብ ጉጅለ ባህሊ ኣብ ምጥርናፋት ዓብይ ኣስተዋፅኦ ኣብ ልዕሊ
ናይ ኤርትራዊ ስነ ጥበብ ዝገበረ ነፍሲሄር ስነ ጥበባዊ ስውእ ኢሳያስ ጸጋይ ከነልዕሎ ንኽእል ኢና ነፍሲሄር ስነ ጥበባዊ ኢሳያስ ጸጋይ ብዙሓት ስራሓት ዘፍረየ እዩ ኣብ ልቢ ተዓዘብቲ ካብ ዝሰፈራ ንእሽቶ ሓወይ ክንዲ ሓሞተይ ኣብ ተኸታታሊ ናይ ኤርቲቪ ብተኸታታሊ ንብዙሕ ክፋላት ዝኸደት ስራሕ ናብ ህዝቢ ዘቕረበ دعانو غينو تود مراج أحيش ورد حانيو كمون فيلم تمالي أزيوم بوزحات سرحات ناب تعزبتي زقربة سنة بمنيا يو كابتم ني انترفيو اتبهقوم ني انترفيو كموزخا اتداليوم سوات حدا ينيرو كابتم أبهيوتهم ولو زسرحهم لما وصلت ناي انترفيو انت زي تقاكي حانتي ناي انترفيو سرحة إنا نركب منبر كانوت سنة طباباوي عيوتاتو ناب حزب زلالي يلو انترفيوات اي ذكرنني بزيادة جن نسوو إيسياس بخمي نفلتو انت رأينا بسنة طباباو تحستو منبر بزكايدو انترفيو ايكونن انترفيو ازن سريحة ازن ابركي تسلز بلا زي كونن سنة طباباو تحستو جن أب بايثا أب مدرخ سلازر أنا يو بتوم سنة طباباو سرحو نعو تذكاري يقبرو مالتو بغال أي درجة أن سرع دما نفسير سنة طباباوي دمصاوي أبراهام أفوركي كخون نقوس ناي مدرخ تباهيلو زقل بحر نفسير سنة طباباوي أبراهام أفوركي أبتن نذكرن حنتي ناي انترفيو مدرخ تراينا خنرخبولو نخيل امبر مس هيوتو زلالي نوح وان زخدا انترفيو اي نرخبولو نينا اتا نرخبنا انترفيو حصان ناي وحدات تصانحوت زنبره انترفيو يعني نيرا زقربهم سرحات كن ازيوم لب زمارخو كساب حج وانت سمعنتهم زي حسوسو ان حدر كم نبيت سمقرو مؤزات درفتات نا سمعي كبصح كيلو بزوم درفتات بزحت سبات كساب زوان نزي بس هيوتهم بمتأسسار كل هايلو كزناقعلو كمهارلو نريهم علنا مالتيو حدا كابتم ابنتاتنا دما نفسي سنه بهواوي أبراهام أفوركي يخون مالتيو بسالساي درجة نصرعهم دما كابتوم كوميديانات ناي حاجرنا تذكاري اوان زحلف زلون ازيوم بلوص سرحات زغربن سنه طباباوي كوميديان حبوسو ولا جبريل سوزينينو بزبل سيامن نفولطي فيور نعرف حانت ماي محصاب يترف نعركبي فيور بالي لحاني ترف ماي محصاب نعركبي حقوز ولا جبريل سوزنينو كم نفلطو كابتوم ناي مجمرتا فلمتي كوميدي ناي هاجرنا نخعبي عبا استواصو زغبرو سنه طباباوي بوزحت تذكرت كوميديታት دما النافري يركبالو زفريم سرحاتون كساب زوانزي تذكرنتهم ولا حنت كحسس زي كاليو اب انترفيو نخنرخبو جن بوزح عامتات يوسيدنا حجي اب سد اب امريكا زكايدا ناي مجرشتا انترفيو ينا نركب اقدمو جن بزسرعهم سرحاتات اب مدرخ اي مصعنان دحر نوح غزي جن اب انترفيو كنرخبو نخيلينا سلازي كمزيوم عينت ورقاويان سبات ورقاويان سنه طباباويان يوم زلونا قدم سرحمنا بحزبي يلا اليومو دحرو ات حزبي نافقوم بزعبا دحر مغارجا زلو هيوتهم انتاي يمثل كفلت يدلي كم محر اتي سنه طباباو سرحاتهم مفراي مالتي نعو نمسرح زحلفو فصاميتات حزبي كمهارلهم يدليو بخمز خا دحيروم مچرشتا ناب انترفيو قربنا مالتيو سلازي بزي اغاطامزي كمحلالفو زدلي زمصو زلو انترفيوات هاجرنا سنه طباباوي بمخانكا امبر سنه طباباوي نمخان كخون يبلون ايو اتيناتي حسابات زخون زلو كابزوم عبيتي ارتيست هاجرناون غله تماهرنا هنقول نخلينا سلازي كلنا كاب ناب انترفيو مغوياي نزبلصو سرحاتنا ويدما نبلوص سرحات كنغوي يغبانا زبل حسابي زلني سلازي اب ناتي حساب زخونه ريتو انت حليكم نسهم بوغنكم اب بوتا كومنت حساباتكم كتغرفو لي بزا اقاطامزي كتحساسبوكم يفتو لو ما انت زدالخو مدب ازي كتعزبو صنحكم ينيرو اب كال بزتفليت حستو كسام نرخب سسنا يبروك نناولكو حدر اغن لايك شير سبسكرايب بمغبار چانلنا بمعباي نزا مدب زيا دغافكم كتري يتحساس بكم مالتي يغني لي سناي كره
Ankel Tebe.